ፕላን ክገብር ዘለኹ ኮይኑ መሲሉኒ። ምኽንያቱ መንፈስ ቅዱስ ነዚ ነገር እዚ ልበይ ከቐምጦ ከሎ፣ መንፈሳዊ ብጽሕና ብኸመይ ኢና ንምዝን፣ መንፈሳዊ ብጽሕናና ከመይ እዩ ኣብ ዝብል ኣርእስቲ፣ ረድኤት እግዚኣብሔር ክንርኢ ኢና። ስም እግዚኣብሔር ዝተባረኸ ይኹን። ብምሕረት ኣምላኽ ኩልኹም ሓፍ ክትብሉ ስለቲ ዝመጽእ ቃል እግዚኣብሔር። ሃሌሉያ። ኤፌሶን ምዕራፍ 4 ፍቕዲ 11 ክሳብ 13 ከምዚ ዝብል ቃል ኣሎ። ኩላትና ናብ ሕብረት እምነት፣ ናብ ፍልጠት ወዲ ኣምላኽ፣ ናብ እኹል ሰብኣይ፣ ናብ ልክዕ ብጽሕና ክርስቶስ ክሳዕ እንበጽሕ፣ ነቶም ቅዱሳን እቲ ግብሪ ሓይሊ ንምህናጽ ስጋ ክርስቶስ ክኸውን ኢሉ፣ ንገለ ሃዋርያት፣ ንገለ ነቢያት፣ ንገለ ወንጌላውያን፣ ንገለ ጓሶት፣ ንገለ መምሃራን ክኾኑ ሃቦም ይብለና። ስም እግዚኣብሔር ዝተባረኸ ይኹን። ኣቦ፣ ስለዚ ህያው ዝኾነ ቃልካ እግዚኣብሔር ነመስግነካ ኣለና። ንባርኸካ ኣለና እግዚኣብሔር። ንስኻ ዓቢ ኢኻ እግዚኣብሔር፣ ኣይትልመድን ኢኻ እግዚኣብሔር። ንምህናጽ እግዚኣብሔር ኣቦ ኢየሱስ ክርስቶስ ያው ስም እግዚኣብሔር ኣቦ፣ ንገለ ሃዋርያት፣ ንገለ እግዚኣብሔር ኣቦ ነቢያት፣ ንገለ እውን እግዚኣብሔር ወንጌላውያን፣ ጓሶት፣ መምህራን ክኾኑ እግዚኣብሔር ኣቦ ዘቖምካ ኣምላኽ ንስኻ ኢኻ እሞ ሕጂ ኸኣ እግዚኣብሔር ንጽሊ ኣለና እግዚኣብሔር ክትረድእ እግዚኣብሔር ኣቦ ክሳብቲ ልክዕ ብጽሕና ክርስቶስ እንበጽሕ እግዚኣብሔር ኣቦ እናተመዓዓድና እግዚኣብሔር ኣምላኽ እዩ። እቲ ሓያል ዝኾነ እግዚኣብሔር ኣቦ ገላጺ ዝኾነ መንፈስካ ኸኣ እግዚኣብሔር ኣቦ ንነፍሲ ወከፍና እግዚኣብሔር ኣቦ ከስተምህረና እግዚኣብሔር ጽሑፍ እግዚኣብሔር ኣምላኽ ኣብ ማእኸልኩም መምህር ዝበሃል የለን ኢልካ ኣለኻ። እግዚኣብሔር መምህርና መንፈስካ ስለ ዝኾነ እግዚኣብሔር ብየሱስ ክርስቶስ ያው ስም እግዚኣብሔር ሎሚ እውን ምልኣት መንፈስካ እግዚኣብሔር ኣቦ ሎሚ ነዚ ቤት እዚ ይምላዮ እግዚኣብሔር፣ ነዚ ጉባኤ እዚ ይምላዮ እግዚኣብሔር። እግዚኣብሔር ብየሱስ ክርስቶስ ያው ስም ማንም እኳ ከይተተንከፈ ከይወፅእ እግዚኣብሔር ኣምላኽ ብመንፈስካ ግን ምትንካፍ ክኸውን ብየሱስ ክርስቶስ ያው ስም ጸለኹ። ንዓይ ዘይጠቅምን እግዚኣብሔር ኣቦ ድኹምን ባርያኻ ኸኣ እግዚኣብሔር ካባኻ ዝኾነ እግዚኣብሔር ኣቦ መታን ክዛረብ እግዚኣብሔር ንስኻ ክትጥቀመለይ ገዛ ርእሰ እግዚኣብሔር ኣቦ ኣሕሊፈ እህበካ ኣለኹ። ብኢየሱስ ክርስቶስ ያው ስም ኣሜን። እግዚኣብሔር ይባርኽኩም። ኮፍ በሉ። ብመሰረት ኤፌሶን ምዕራፍ 4 ካብ ፍቕዲ 11 13 እንተ ደኣ ንርኢ ሃሊና ኩላትና እዩ ዝብል። ስለዚ ኣብዚ ዘለና ጥራሕ ዘይኮነ ወይ ከዓ ኣብ ኣማኑኤል ቤተ ክርስቲያን ጥራሕ ዘይኮነ እቶም ብክርስቶስ የሱስ ዳግም ዝተወለድና ውሉድ ኣምላኽ ዝተሰየምና ኩላህና ብሕብረት ናበይ? ናብ እምነት፣ ናብ ፍልጠት ወዲ ኣምላኽ፣ ናብ ብጽሕና፣ ናብ ልክዕ ሰብኣይ፣ ናብቲ ልክዕ ምልኣት ክርስቶስ። ኣሜን። ስለዚ እግዚኣብሔር ክንበጽሖ ዝደለየና መገዲ፣ እግዚኣብሔር ክንበጽሖ ዝደለየና ነገር እምበኣር ናብቲ ልክዕ ምልኣት ክርስቶስ ንምብጻሕ። ስለዚ መንፈሳዊ ብጽሕናና ሎሚ ከመይ ኣሎ? መንፈሳዊ ርድኢትና፣ መንፈሳዊ ዕቤትና ከመይ ኣሎ? ምናልባት ትማሊ ቆልዑ ነርና ኢና፣ ሎሚ ግን እኹላት ሰብኡት ኮይና ኣለና ወይ ከዓ እኹላት ኣዴታት ኮይና ኣለና ማለት እዩ። ስለዚ እዚ ኣካላትና እኮ ካብ ግዜ ናብ ግዜ እናዓበየ ዝኸይድ መንፈሳዊ ብጽሕናና ኸ ከመይ ኣሎ? መንፈሳዊ ርድኢትና፣ መንፈሳዊ ዕቤትና። ስለዚ ንገለ ሃዋርያት፣ ንገለ ነቢያት፣ ንገለ ወንጌላውያን፣ ንገለ እውን ጓሶት መምሃራን ንክኸውን እምበኣር ንምንታይ እግዚኣብሔር ሓሙሽተ ኦፊሳት ኣዳልዩ ማለት እዩ። እዘን ሓሙሽተ ኦፊሳት እምበኣር ንምህናጽ ስጋ ክርስቶስ ናብቲ ልክዕ ምልኣት ክርስቶስ ንኸብጽሓ ዝተዳለዋ ኦፊሳት እየን ማለት እዩ። ነገር ግን እዚአን ሓሙሽተን ኦፊሳት እምበኣር ካበይ እየን ዝምንጭዋ ወይ ከዓ ካበይ እየን ምንጨን ወይ ካበይ እየን ዝወስዳ? ካበይ ዝተምሃርኦ ወይ ከዓ ካበይ ዝረኸብኦ ትምህርቲ እየን ነቲ ስጋ ክርስቶስ ናብቲ ብጽሕና ክርስቶስ ንምብጻሕ ዝምህርኦ ወይ ከዓ ዝምዕድኦ ወይ ከዓ ዝግስጽኦ? ምናልባት እዚአን ሓሙሽተ ጻብዕትና እንተ ርኢናየን፣ እዚኣ መምህር ክትከውን ከላ፣ እዚኣ ናይ ቃል ኪዳንካ ጓሳ እዩ። መምህር ክምህር ከሎ ፓስተር ወይ ከዓ ጓሳ ማሕበር ግን ኪዳን ምስ እግዚኣብሔር እዩ ዘእትወካ። ወንጌላዊ ካብ ኩሉ ግዜ ውፅእ ዝበለ እዩ። ኣብ ዕዳጋታት፣ ኣብ ዝተፈላለየ ጎደናታት እዩ ዝርከብ። ስለዚ በዚ ኣካላትና ወይ ከዓ በዚ ፃብዕትና እንተ ርኢናዮ ከማን እግዚኣብሔር ብመደብ እዩ ነዚ ሓሙሽተ ኦፊሳት እዚ ኣዳልዎ። ስለዚ መምህር ኣብዚ ክኸውን ከሎ መምህር ናብ መን የጠምተካ፣ ናበይ የብለካ? ናብቲ ምልኣት ክርስቶስ፣ ናብቲ ብፅሕና ክርስቶስ። ፓስተር ወይ ከዓ ጓሳ ማሕበር ከዓ ምስ እግዚኣብሔር ኪዳን የእትወካ። ኣብ ቅድሚ ሰብን ኣብ ቅድሚ መላእክትን ከምቲ ዝገበርናዮ ንክርስቶስ የሱስ ከም ናይ ግሊ መድሓኒና ጌርና ንኽንቅበሎ ኪዳን የእትወና። ወንጌላዊ ግን ኣብ ዝኾነ ቦታ ዝቕመጥ ኣይኮነን። ኩሉ ግዜ ምስ ወፀ፣ ኩሉ ግዜ ኮፍ ዝብለሉ ቦታ ወይ ከዓ ፍሉጥ ኣድራሻ የብሉን። ምኽንያቱ ወንጌል ንምምስካር እዩ ኩሉ ግዜ። ወንጌላዊ ዝርከበሉ ቦታ ብፍላይ ኣብ ዕዳጋ፣ ኣብ ሰብ ዝበዝሖ፣ ኣብ ጎደናታት፣ ኣብ ጽርግያታት። ኢየሱስ ጎይታ እዩ። እቲ ጥዑም ዜና፣ እቲ ጥዑም ወረ ክርስቶስ ከበስር ዝውዕል። ምናልባት ከምዚኣ ናይ ምፍካር ክትከውን ትኽእል እያ። ነቢ ግን ከምዚኣ እዩ ዝብል፣ እግዚኣብሔር ከምዚ ይብል ኣሎ። ስለዚ ነቢያት ኣዝዮም የገድሱና እዮም። ስለምንታይ እንተ ደኣ ኢልና፣ ንምህናጽ እታ ማሕበር ስለ ዝኾነ፣ ኣፍ እግዚኣብሔር ስለ ዝኾነ። እግዚኣብሔር ባርኽኪ ሳሌም ሓፍተይ፣ ዳርጋ እቲ ርእስተይ ውስድ ኣቢላቶ እያ ነይራ እንዳጸለየት ከላ። ተባረኺ። ስለዚ ነቢያት ክንበሃል ከለና እግዚኣብሔር ከምዚ ይበል ኣሎ። ስለዚ የጠንቅቑ፣ ይምዕዱ፣ ይግስጹ። ኣፍ እግዚኣብሔር ኮይኖም ከዓ ይዛረቡ። ወንጌላዊ ካብ ሰብ፣ I mean፣ ሃዋርያ። ስለዚ ሃዋርያ ከዓ ንኹሉ ዝሓቁፍ ወይ ከዓ ንኹሉ ዝጭብጥ። ሃዋርያ ክምህር ይኽእል እዩ። ሃዋርያ ጓሳ ማሕበር ክኸውን ይኽእል እዩ። ሃዋርያ ወንጌላዊ ክኸውን ይኽእል እዩ። ሃዋርያ እውን ክንብእ ይኽእል እዩ። ምናልባት ነዚአን ከምዚአን ጌርና ክንጭብጠን እንተ ደኣ ፈቲንና ኣይንኽእልን ኢና። ኣብዛ ዓባይ ዓባይ ታሪኽ ግን ንኹለን ነገር ክጭብጠን ይኽእል እዩ። ምናልባት ፍትን እንተቢልኩሞ ክትኮነልኩም ኣይትኽእልን እያ። በዚኣ ጥራሕ ክትጭብጣ ትኽእሉ። ስለዚ እዚ ኩሉ ኦፊሳት እዚ፣ እዘን ሓሙሽተ ኦፊሳት እምበኣር ንምህናጽ ስጋ ክርስቶስ ናበይ ንምብጻሕ እዩ? ናብቲ ልክዕ ምልኣት ብጽሕና ክርስቶስ እዩ። እዚኦም ግን ምንጮም ካበይ እዮም? ንዝኾነ ነገር መበገሲ ኣለዎ፣ መሰረት ኣለዎ። እዚ ገዛ እዚ ክህነጽ እንተ ደኣ ኮይኑ፣ ወይ ከዓ እዚ ገዛ እዚ ገዛ ክበሃል እንተ ደኣ ኮይኑ፣ መሰረቱ እንታይ ኣለዎ? ክጸንዕ ክኽእል ኣለዎ፣ ወይ ከዓ መሰረት ክህልዎ ክኽእል ኣለዎ። ወንጌል ዮሃንስ ምዕራፍ 15 እንተ ደኣ ርኢናዮ፣ ጌታ የሱስ ክርስቶስ ከምዚ ኢሉ፣ "ኣነ ናይ ሓቂ ጉንዲ ወይኒ እየ።" ኣሜን። "ኣነ ናይ ሓቂ ጉንዲ ወይኒ እየ" ኢሉ ክርስቶስ። ተኻሊ ኸኣ ኣቦ እዩ። ስለዚ ንሕና ኸኣ እንታይ ኢና? ወይኒ እንተ ደኣ ሃልዩ ጨንፈር ኣሎ። ስለዚ እቲ ፍረ ዝርከቦ ኣበይ እዩ? ኣብቲ ጨንፈር ዶ ዋላስ ኣብቲ ጉንዲ? ስለዚ መታን ንኽንፈሪ፣ ሰባት መታን ክንማርኽ፣ ሰባት መታን ናብ ክርስቶስ፣ ኣእምሮ ኩሉ ንምእዛዝ ክርስቶስ መታን ክንማርኽ፣ እዚ ሓሙሽተ ኦፊሳት እዚ ካብዚ ምንጪ ጉንዲ ወይኒ ዝኾነ ክርስቶስ እናወሰዱ እንታይ ይገብሩ? ይምግቡ፣ ይሃንጹ፣ የልምዑ፣ የስትዩ፣ ይኹስኩሱ። እቲ ዘብቁል እግዚኣብሔር ከኣ የብቁሎ ማለት እዩ። ኣሜን። ስለዚ ኣነ ናይ ሓቂ ጉንዲ ወይኒ እየ፣ ተኻሊኡ ኸኣ ኣቦ እዩ ይብለና ቃል እግዚኣብሔር። ፍረ ዘይፈሪ ዘበለ ኩሉ ጨንፈር የርሕቖ። ስለዚ ኣብቲ ጉንዲ ኮይኑ ዘይፈሪ ፍረ ኣሎ ማለት እዩ። ካብ ዘይምፍራይ እግዚኣብሔር የድሕነና። ምኽንያቱ ጎይታ ዝጸውዓና መጀመርያ ህይወትና፣ ድሕሪኡ ኸኣ እንታይ ኢና? ምፍራይና እዩ ዘድልዮ። ንኽንፈሪ ደኣ እምበር መኻንነት ክህልወና እግዚኣብሔር ፍንታዉ ወይ ከዓ ድሌቱ ኣይኮነን። ንሕና ካብቲ ፍረ ዝርከቦ ክርስቶስ ስለ ዝኾንና ፍሩያት ኢና፣ ንበዝሕ ኢና። ኣሜን። ፍረ ዝፈሪ ግና ኣዝዩ ምእንቲ ክፈሪ የጽርዮ እዩ። ስለዚ እቲ ፍረ ዝፈሪ እንተ ደኣ ሃልዩ መታን ኣዝዩ ንኽፈሪ የጽርዮ። ብፍላይ ኣብ ኤርትራ ወይ ከዓ ኣብ ዝተፈላለዩ ቦታታት ወይ ኣብ ኢትዮጵያ እውን ክህሉ ይኽእል እዩ። ተኽሊ ወይኒ እንተ ደኣ ርኢናዮ መታን ብዙሕ ንኽፈሪ እንታይ ክግበር ክኽእል ኣለዎ? ክጽንጸል ክኽእል ኣለዎ። ክቑረጽ ክኽእል ኣለዎ። ንሓደ ተኽሊ ወይኒ እንተ ደኣ ዘይጸንጺልካዮ ወይ ከዓ እንተ ደኣ ዘይጸሪግካዮ ብዙሕ ፍረ ክፈሪ ኣይክእልን። ስለዚ በቲ ኣብ ካንሸሎና ዝተዘርአ ነገር ከማን ቃል ኣምላኽ ክዛረበና ከሎ ማዕረ ክንደይ እግዚኣብሔር በቲ ክርድኣና ዝግብኦ፣ በቲ ክርድኣና ዝኽእለ ነገር ይዛረበና ከም ዘሎ ሕያው ምስክር እዩ ማለት እዩ። ኢየሱስ ጎይታ እዩ። ኣሜን። ስለዚ ሎሚ መንፈሳዊ ብጽሕናና ከመይ ኣሎ? ንመንፈሳዊ ብጽሕናና ብኸመይ መልክዕ ኢና ንርድኦ? ንፈሪ ኣለና ድዩ? ኣነስ ናብ ጎይታን ሓርነቱን መጽየ ኣለኹ፣ ነገር ግን ከምዚ ኸማይ ዝኣመሰሉ ሳምጽኤ ኣብዛ ማሕበር እዚኣ ተኣኪብና ኣለና። ናትና ተራ፣ ናትና እጃም ከ እንታይ? ዝተፈላለየ ኣካላት ኣለዉ። ነዚ ዝተፈላለየ ኣካላት ኣባይ ዘሎ ግን ንሓደ ምስጉን ጥራሕ ይቆሙ ዘሎ። ኣብቲ ኣካላት ክርስቶስ ግን ኩላህና እንታይ ኢና? ሓንቲ ኣካል ኢና። ከምዚ ኢልና ክንረአ ከለና ዝተፈላለየ ኣካላት፣ ኣብ ኣካል ክርስቶስ ግን እንታይ ኢና? ሓደ። ዓይኒ ንእግረይ ኣይተድልየንን ኢኻ እንተ ኢላ፣ እግረይ ከመይ ገይሩ ክስጉም ይኽእል? ኣፍ ኣይተድልየንን እያ እንተ ትብል ኮይና፣ ከመይ ገይረ ከምዚ ገይረ ምኣኸልኩም ክዛረብ ይኽእል? ንሓድሕዱ እናተመላልአ እዩ ዝኸይድ። ንሓድሕዱ እናተቐባበለ እዩ ዝኸይድ። ኣእዳወይ ንእጋረይ ኣየድልየንን እዩ ክብላ ኣይክእልን። ኣነ ንሓወይ፣ ኣነ ንሓፍተይ ኣይተድልየንን ኢኻ ክብላ ኣይክእልን። ኣብ ጎንና ዘሎ ሎሚ ተድልየኒ ኢኻ፣ ሎሚ ተድልየኒ ኢኺ በሎ። ምኽንያቱ ግድነት ኢና ክንዳላለ። የማነይቲ ኢድ ጥራሕ እንተ ደኣ ሃልያትና፣ ጸጋመይቲ እንተ ደኣ ዘይሃልያ፣ እተን መኪና ንዝውር፣ ዋላ መኪና እውን ክንዝውር ኣይንኽእልን ኢና። ዋላ ንብዙሕ ነገር ከማን ንሽገር ኢና ማለት እዩ። ምሉኣት ንኽንከውን ግን ምሉእ ነገር ገይሩ ዝሰርሓናን ዘቖመናን ኣምላኽ ስሙ ይባረኽ። ኣሜን። ስለዚ መታን ንኽንፈሪ እንታይ ክገብር እዩ? ብቓሉ ከጽርየና እዩ፣ ክምዕደና እዩ፣ ክግስጸና እዩ። ኣበይ ዲና ኔርና? ካበይ ዲና መጺና? ኣብ ጎይታን ሓርነቱን እንተ ደኣ ሃልዩ ስርዓትን ኣገባብን ኣሎ። ብርግጽ ሓይሊ ሓጢኣት ኣጽኒዑ ክሕዘና ኣይክእልን እዩ። ስለምንታይ? ካብኡ ዝተኻፈልናዮ ባህሪ ኣሎ። ክርስቶስ ኣባና ስለ ዘሎ እቲ ሓይሊ ሓጢኣት ኣባና ክጸንዕ ወይ ከዓ ነታ ሓጢኣት ንኽንገብር ኣይከኣልን። ስለምንታይ ግን? ብሓይሉ ንጸግዑ ስለ ዝኾነ። ካባና ዝኾነ ነገር ምንም የለን። ምንጪ ናይዚ ኩሉ ነገር እምበኣር ኣብቲ ጉንዲ ወይኒ እዩ ዘሎ። ስለዚ እዚ ጉንዲ ወይኒ እዚ ክርስቶስ እዩ። ምኽንያቱ ክርስቶስ እንታይ ኢልና ኣሎ? ኣነ ናይ ሓቂ ጉንዲ ወይኒ እየ። ስለዚ ዝፈሪ ኣሎ፣ ዘይፈሪ ኣሎ ማለት እዩ። ንሕና ሳላቲ ዝነገረና ቃሉ እንታይ ኢና? ድሮ እኳ ንጹሃት ኮንኩም ኣለኹም። ወንጌል ዮሃንስ ምዕራፍ 15 ብምሉኡ እንተ ርኢኹሞ፣ መወዳእታ ዕላማ ናይቲ ምዕራፍ ፍቕሪ ዝብል። ምኽንያቱ ክርስቶስ በጃና እዩ ሓሊፉ። በጃና ጥራሕ ዘይኮነ፣ በጃቶም ጸላእቱ፣ በጃቶም ዝቕጥቅጥዎ፣ በጃቶም ዘሳጉግዎ፣ በጃቶም ሓዲግ ሰማይ ሓዲግ ምድሪ ዝሰቐልዎ። ሎሚ ንክርስቶስ እንተ ደኣ ተቐቢልና ሃሊና፣ ውሉዳት ክርስቶስ እንተ ደኣ ኮይንና፣ ውሉዳት ኣምላኽ እንተ ደኣ ኮይንና፣ ንሓወይ ንሓፍተይ ከኣ ክንቅበሎ ብግዲ። ምኽንያቱ ምንጭና መን እዩ? ክርስቶስ እዩ። ክርስቶስ ከኣ ናይ ምቅብባል ኣምላኽ፣ ናይ ምፍልላይ ኣምላኽ ኣይኮነን። እዚ እንተ ደኣ ኢልና፣ ወይ እዚ ነገር እዚ እንተ ደኣ ሃሊና፣ ንሕና ኸኣ ኣፍረይቲ ኢና ንብል እንተ ደኣ ኮይንና፣ ወይ ከኣ ካብቲ ዘፍሪ ጨንፈር ኢና ንብል እንተ ደኣ ኮይንና፣ ካብቲ ዝሰማዕናዮ ቃል ከኣ ድሮ እኳ ንጹሃት እንተ ደኣ ሃሊና፣ ናበይ እዩ ዝወስደና እንተ ደኣ ኢልና፣ ናብ ገላትያ 5:22 ክሳብ 26 ዘሎ ይወስደና። እዚ ኸኣ ፍረ ናይ መንፈስ ቅዱስ ማለት እዩ። ፍረ ናይ መንፈስ ቅዱስ ንኽህልወና ይገብረና። ቅድሚ እዚ ናይ ፍረ መንፈስ ቅዱስ ምርኣይና ግን ወይኒ እቲ ፍሪኡ ኣዕዋፍ መጺአን ንኸይወስድኦ ወይ ንኸይበልዕኦ ወይ ከኣ ንኸየባላሽዎ ኣብ ዓድና እንታይ ይገብሮ? ወይ ብጨርቂ ወይ ከኣ ብፌስታል ገይሮም ይሽፍንዎ። መዘምራን ግልጽ ከብልዎ ጸኒሖም። ብፍላይ ሃኒ ሓፍተይ እግዚኣብሔር ብርኽ የብልኪ። ኣብ ጉልባቡ፣ ኣብ መንፈሱ፣ ኣብ ህልውንኡ ከምዚ ገይሩ ሕቑፍ የብለና፣ ሽፍን የብለና። ምኽንያቱ እቲ ዝፈሪ ነገር ብዙሕ መታን ንኽፍሪ ብቓሉ እንታይ ይገብር እዩ? ይጸሪ። መንጣሊ ንኸይመጽእ፣ መንጣሊ መጺኡ እውን ንኸይወስዶ ወይ ከዓ ንኸየባላሽዎ እንታይ ክገብሮ እዩ? ኣብ ግሊ ግሊ ይሓቁፎ፣ ኣብ ህልውንኡ የንብሮ። ብሓይሉን ብጸግኡን ብረድኤቱን ከዓ ይጸግዎ፣ ይሽፍኖ። ኢየሱስ ክርስቶስ ጎይታ እዩ። ኣሜን። ስለዚ ፍረ መንፈስ ቅዱስ እንታይ እዩ? ስለዚ ገላትያ ምዕራፍ 5 ካብ ፍቕዲ 22 ክሳብ 26 እንተ ደኣ ርኢናዮ፣ መጽሓፍ ገላትያ፣ እቲ ፍረ መንፈስ ግና ፍቕሪ፣ ሓጎስ፣ ዕርቂ፣ ዓቕሊ፣ ለውሃት፣ ሕያውነት፣ እምነት፣ ህድኣት ይኣኽለኒ ምባል። ኣብ ንሓድሕድኩም ንኽትፋቐሩ እዚ ይእዝዘኩም ኣለኹ። ወንጌል ዮሃንስ ምዕራፍ 15። ኣንጻር ግዜ ንኹሉ ከንብቦ ዘይመረጽኩ። እተፍቅሩኒ እንተ ደኣ ኾንኩም ከኣ ትእዛዛተይ ሓልዉ። ትእዛዛት ጎይታ እንታይ? ፍቕሪ። ስለዚ ንመንፈሳዊ ብጽሕናና እትልክዓልና፣ ኣነ ንሓወይ የፍቅሮ ድየ? ሓወይ ከ ንዓይ የፍቅረኒ ድዩ? ሓፍተይ፣ ኣነ ንሓፍተይ የፍቅራ ድየ? ሓፍተይ ከ ንዓይ ተፍቅረኒ ድያ? ሓደ ኣገልጋሊ ከምዚ ክብል ሰሚዐ፣ ኣብ ግዜና ዕድል ኣይገበርናን እዩ። ዕድል ዘይገበርናሉ ምኽንያት እንታይ እዩ ኢልኩም ተሓቲትኩምኒ እዩ። ፍቕሪ ዘይኮነት ዘየላስ ጽልኢ ስለ ዘየለ እዩ። ፍቕሪ ስለ ዘየላ ዘይኮነት ስኒ ጽልኢ ስለ ዘየለ። ንሓሳበይ ኣብርህ ከበለ። ኣነ እኮ ሽዑ ትርዳእ ኣቢላትኒ። ሎሚ እታ ሓቀኛ ጽልኢ ትበሃል የላ። ናይ ኣምላኽ ሰብ ፓስተር ሄኖክ ሃብተ ከምዚ ክብል ሰሚዐዮ። የገልግል ነይሩ ኣብ መንጎ ናይ ሰብ ሓዳር። ሃኒ ክትብሎ ትጸንሕ፣ ስዊቲ ክትብሎ ትጸንሕ። ኣብ ውሽጦም ግን እንታይ እዩ ነይሩ? ባዕልኻ ክትፈልጥ፣ ባዕልኻ ክትፈልጥ። ኪድ ባስኻ ከምዚ ግበር፣ ኪድ ባስኻ ከምዚ ግበር። ሽዑ ኣጋጣሚ ጋሻ ምጽእ ምስ በሎም ኣብ ገዝኦም እንታይ ገበሩ? ሃኒ ይልወጥ፣ እሃ፣ ስዊቲ ይቕየር። ስለዚ እታ ጽልኢ እንታይ እያ? ተሸፊና ዘላ። ፌክ ዝኾነ ኣነባብራ ወይ ከዓ ፌክ ዝኾነ ፍቕሪ ጥራሕ እዩ ዘሎ። ኣብ መወዳእታ ዘመን ስለ ዘለና፣ ከምቲ ቃል እግዚኣብሔር ከዓ እታ ፍቕሪ እቲ መወዳእታ ዘመን ስለ ክዝሕትል እያ። ስለዚ ፍቕሪ ንሓፍተይ ዛሕቲሉ ከይህሉ፣ ፍቕሪ ንሓወይ ዛሕቲሉ ከይህሉ ነብስና ክንፍትሽ ይግባኣና እዩ። ምኽንያቱ ከም ውሉዳት እግዚኣብሔር እቲ ፍረ መንፈስ ቅዱስ ክህልወና ግቡእ እዩ። ቀዳመይቲ ሰሪዕዋ ዘለዉ ፍቕሪ እያ። ሓጎስ፣ ዕርቂ፣ ዓቕሊ፣ ለውሃት፣ ሕያውነት፣ እምነት፣ ህድኣት ይኣኽለኒ ምባል። ስለዚ እቲ ትኽክለኛ መንፈሳዊ ብጽሕና እንብሎ እምበኣር ነዚ ነገራት እዚ ከማልእ ክኽእል ኣለዎ። በዚ ነገር እዚ ዝኸደ እዩ። ምንጩ ካብቲ ጉንዲ ወይኑ ኸይዱ ነዚ ፍረ መንፈስ ግን ከማልእ ክኽእል ኣለዎ። እቶም ናይ ክርስቶስ ዘበሉ ኸዓ ነቲ ስግኦም ምስናይ ፍትወቱን ትምኒቱን ሰቒሎሞ እዮም። ገላትያ 5:24። ስለዚ ንሕና ናይ ክርስቶስ ኢና። ናይ ክርስቶስ እንተ ደኣ ኮይንና ኸዓ ነቲ ስግኦም ምስናይ ፍትወቱን ትምኒቱን ሰቒሎሞ እዮም። ካብ ፍቓድን ሓሳብን እግዚኣብሔር ንኽንወጽእ ዝገብረና እንታይ? ስጋ፣ ኣዳማዊ ባህሪ፣ ዘይተቖርጸ መንነት። ስለዚ እቶም ናይ ክርስቶስ ግን ኢልና ነቲ ስግኦም ምስናይ ትምኒቱን ፍትወቱን ሰቒሎሞ እዮም። ስለዚ ኣሕዋተይ ነዚ ነገራት እዚ ብኸመይ ኢና ንርድኦ? ናይ ክርስቶስ እንተ ደኣ ኮይንና ነቲ ዘሸግረና ካብ ፍቓድን ሓሳብን እግዚኣብሔር ዘውፅኣና ዘበለ ነገራት ፍትወት ኣሎ፣ ትምኒት ኣሎ፣ ባህጊ ኣሎ። ነዚ ነገራት እዚ ክንሰቕሎ ይግባእ። ምኽንያቱ ነቲ ዝተቐበልናዮ ክርስቶስ ዘኽብር ኣይኮነን። ንዓና እውን ካብኡ እንታይ ገብረና እዩ? ከውፃና እዩ። ምኽንያቱ እቲ ዘይፈሪ ዘበለ እንታይ ገብር? ናብ ወፃኢ ክድርበ እዩ። ስለዚ ናብ ወፃኢ መታን ንኸይንድርበ እንታይ ክንገብር ይግባኣና? እቲ ፍረ መንፈስ ቅዱስ ኣባና ኣብ ህይወትና ምህላው ቸክ ክንገብር ይግባኣና። ኣነ ከመይ ኣለኹ? መንፈሳዊ ጽሕነይ፣ መንፈሳዊ ርድኢተይ፣ መንፈሳዊ ዕቤተይ ሎሚ ከመይ ኣሎ? ኣብ ኤርትራ ባህ ድብለኒ ዝነበረ ጴንጣዊ ከማን ኣይበሃልን ነይሩ፣ መንፈሳዊ ወይ ከዓ መንፈሳውያን እዩ ዝበሃል። ስለዚ መንፈሳዊ ሰብ ከዓ ብመንፈስ ዝመላለስ ደኣ እምበር ብስጋ ዝመላለስ ኣይኮነን። እቲ ግብሪ ስጋ ምስ ኣምላኽ እንታይ እዩ? ጽልኢ እዩ። ስለዚ ከም መንፈሳውያን ብመንፈስ ደኣ እምበር ብስጋ ክንመላለስ ፍቓድ እግዚኣብሔር ኣይኮነን። ብስጋ ንመላለስ እንተ ደኣ ጀሚርና ካብ ፍቓድን ሓሳብን እግዚኣብሔር ስለ ንወፅእ እንታይ ክንገብር ኢና? ክንጠፍእ ኢና። ኣብ ፍቕዲ 26 ዘሎ ክንሪኦ እንተኾይና፣ ንሓድሕድና ብምትሕርራቕን ብምቅንናእሲ ውዳሰ ከንቱ ኣይንድለ። ስለዚ እቲ መንፈሳዊ ዝበሃል ሰብ ነዚ ነገራት እዚ ኣይገብሮን። እዚ ነገራት እዚ እውን ኣብኡ የለን። ምኽንያቱ ፍረ መንፈስ ቅዱስ ኣሎ። ምንጩ ኣበይ? ኣብ ክርስቶስ እዩ። ንክርስቶስ ብግቡእ ዝተረድአ እዩ። ንክርስቶስ ብግቡእ ዝፈለጠ እዩ። እቲ ንክርስቶስ ብግቡእ ዘይተረድኦን ዘይፈለጦን መንፈሳዊ ብጽሕንኡ ጌና ዘሎ ግን ነዚ ነገራት እዚ ንኽገብሮ ድሕር ኣይክብልን። ገለ ኣብነታት ክንርኢ ኢና። ኣብ መጽሓፍ ቅዱስ ተጻሒፍልና ዘሎ። ብመሰረት መጽሓፍ ቅዱስ ዝተጻሕፈልና ንዓና ንትምህርትና። ከምቲ ጎይታ ዝበሎ፣ ኣነ ዝነግረኩም ዘለኹ ቃላት ወይ ከዓ ቃል እግዚኣብሔር ከዓ እንታይ? ህይወት እዩ፣ መንፈስ ከዓ ኣለዎ። ስለዚ ቃል እግዚኣብሔር ሎሚ ክዛረበና ከሎ ንዓና ንመለብም እዩ፣ ንዓና ንትምህርትና። ስለዚ ንሓድሕድና ብምትሕርራቕን ብምቅንናእንሲ ውዳሰ ከንቱ ኣይንድለ። ሰብ ንኽውድሰና፣ ሰብ ንኽምጉሰና፣ ሰብ ንኽጣቕዓልና ላዕልን ታሕትን እንተ ደኣ ኢልና ተረፍቲ ኢና ዘለና። ጌና እቲ መንፈሳዊ ርድኢትና ይኹን መንፈሳዊ ብጽሕናና፣ መንፈሳዊ ዕቤትና ኣይተረድኣና። ከም መንፈሳውያን ከማን መንፈሳውያን ክንብለሉ እንኽእለሉ ደረጃን ዓቕምን የብልናን ማለት እዩ። ኣብዚኣ ስለ ዘጣቓዕኩምለይ፣ ኣብዚኣ ስለ ዘጨብጨብኩምለይ፣ ኣብዚኣ ዓሽ ስለ ዝበልኩምኒ ንዓይ ዋላ ሓንቲ ጥቕሚ የብሉን። ንዓይ ጥቕሚ ዘለዎ ግን ብጌጋይን ብዝገብሮ ጌጋታት ነገራት ፊት ለፊት መጺኡ ዝግስጸኒ ዝምዕደኒ እንተ ደኣ ኮይኑ፣ እንዳገሰጸ፣ እንዳመዓደ፣ እንዳመሃረ ናብቲ ሓቀኛ ክርስቶስ ዘጠምተኒ እንተ ደኣ ኮይኑ ግን እዚ ንዓይ ኣፍቃሪ እዩ። እናተጋገኹ ዘጣቕዓኒ፣ እናተጋገኹ ዘንጨብጭበኒ፣ እናተጋገኹ ዓሽ ዝብለኒ ዝምጉሰኒ እንተ ደኣ ኮይኑ ግን እንታይ እዩ? ንገዛእ ርእሱ መንፈሳዊ ርድኢቱ ይኹን መንፈሳዊ ብጽሕንኡ ኣይተረድኦን። ስለዚ ንሓድሕድኩም ተፋቐሩ ክብል ከሎ ጎይታ ብሓቅን ብግብርን ደኣ እምበር ብቓልን ብልሳንን ኣይኮነን። ብቓልን ብልሳንን ይኸለልና ዝሓለፍናዮ ብግብርን ብሓቂ። ነታ ሓቂ ክትፈልጡ ኢኹም፣ እታ ሓቂ ከኣ መን እዩ? ሓራ ክተውጻኩም እያ ኢሉ። ስለዚ ሓቂ ክርስቶስ እዩ። ንሓቂ ብግቡእ እንተ ደኣ ተረዲእናዮ፣ ንክርስቶስ ብግቡእ ፈሊጥናዮ ኣለና ማለት እዩ። ኣይንጋገን ማለት ኣይኮነን፣ ኣይንስሕትን ማለት ኣይኮነን። ነገር ግን እናተኣራረምና ክንከይድ ከለና፣ እቲ መንፈሳዊ ብጽሕና ናበይ ከብጽሓና ክእል? ናብቲ ልክዕ ምልኣት ክርስቶስ ከብጽሓና ይኽእል። ሎሚ እንዳተጋገኹ ከለኹ ስለ ዘጣቓዕኹምለይ ናብቲ ምልኣት ክርስቶስ ይበጽሕ ኣለኹ። እናተጋገኹ ከለኹ ሸለል ኢልኩም እንተ ደኣ ኸድኩም ስኒ ናብቲ እኹል ሰብኣይ ክበጽሕ ይኽእል ዶ? ይቕሬታ፣ ምናልባት ንገለ ገለ ቃላተይ ትርር ይብለኩም እዩ። ኣብ ውትድርና እኳ ኣይነበርኩን፣ ግን ወዲ ፈራዳይ ስለ ዝነበርኩ፣ ብንእሽተይ ቆልዐይ ከኣ ቤት ፍርዲ ምስ ወላዲየይ ይመላለስ ስለ ዝነበርኩ፣ ካብኡ ዝረኸብክወን ቃላት ከይኮና ትርር ዝብላ። ስለዚ ምናልባት ትርር እንተ ኢለናኹም ብምሕረት ኣምላኽ ምሕረት እንዳገበርኩምለይ ኪዱ ኢኹም። ታሪኽ ሃዋርያት ከመይ ነበረ? መንፈሳዊ ርድኢቶም ከመይ ነበረ? ስለዚ ሃዋርያት ንገዛእ ርእሶም እንታይ ይብሉ ነይሮም? ኣብ መንጎና መን ይዓቢ? መን ይዓቢ ዝብል ምጉትን ክትዕን ነይርዎ። እዚ መዓስ እዩ ዝኸውን ዘሎ ማለት እዩ? ቅድሚ መንፈስ ቅዱስ ምውራዱ። ኣብ ማእኸልና መን ይዓቢ? ንባዕሉ ደቂ ዜብዴዎስ እንልምነካ ዘበለ ክትገብረልና ኢሎም እንታይ ገብሮም? ሓቲቶሞ ንክርስቶስ። ስለዚ ካብ ካልኦት ልዕል ኢልካ ምርኣይ መንፈሳዊ ዕቤት ብኸምኡ ኣይኮነን። መንፈሳዊ ዕቤት ካብ ካልኦት ልዕል ስለ ዝበልካ ኣይኮነን። ኩላህና ብክርስቶስ ሓደ ኢና። ሓደ ላዕሊ ሓደ ታሕቲ ዝበሃለሉ ነገራት የለን። እኳ ደኣ ንመንፈሳዊ ዕቤትና ክንርድኣሉ፣ ንመንፈሳዊ ዕቤትና እነዕብየሉ መገዲ ትሕት ምባልና እዩ። ብፍቕሪ ኣብ ንሓድሕድና ምክብባርና እዩ። ሃዋርያት ኣብዚ ግዜ እዚ እንታይ ገይርዎም? ጎይታ ነቲ ምጉቶምን ነቲ ክትዖምን ስለ ዝሰምዐ እንታይ ገይሩ? ንሓደ ቆልዓ ኣምጺኡ ማእከሎም ደው ኣቢልዎ። ከምዚ ቆልዓ እዚ ኮይኑ እንተዘይኮይኑ ስኒ ንመንግስቲ ኣምላኽ ክኣቱ ኣይክእልን እዩ። ስለዚ ልቢ ቆልዓ ትሕት ዝብል፣ ዝሰምዕ ቆልዓ ምንም ቂምታን ክፉእን ነገራት የብሉን፣ ጻዕዳ እዩ። ስለዚ ብግርህነት፣ ብፍቕሪ፣ ብትሕትና ኣብ መንጎ ንሓድሕድና እዚ ዓቢ እቲ ዓቢ ዝበሃለሉ ነገር ክህሉ የብሉን። እቲ ኣዝዩ ብጣዕሚ ዘገረመኒ፣ ኣዝዩ ዝፈትዎ ናይ እስጢፋኖስ። እስጢፋኖስ እንተ ደኣ ርኢናዮ፣ እናደርበይሉ እምኒ፣ ብእምኒ እናቐተልዎ፣ እንዳመትዎ ከለዉ፣ ምንም ቃላት ኣየውጽእን። ከምቲ ክርስቶስ የሱስ እናወግእዎ እናሸንከርዎ ከሎ፣ ኣብ መስቀል እናሰቐልዎ ከሎ፣ ኣቦ ዝገብርዎ ኣይፈልጡን እዮም እሞ በደሎም ሕደገሎም እዩ። ልክዕ እዚ ነገር እዚ ኸኣ ኣብ እስጢፋኖስ ክድገም ከሎ ኢና ንሪኦ። ኣሕዋተይ፣ ብእምኒ ሓንቲ ተደርቢኻ ርእስኻ ቋሕ ምስ ኣበለትካ ማዕረ ክንደይ ተሕምም ምዃና፣ ምናልባት ኣብ ግዜ ንእስነትና ይኹን ኣብ ቁልዕነትና ጥዒምና ክንከውን ንኽእል ኢና። ወይ እምኒ ደርቢና ንገለ ብጻይና ክንወቅዕ ከለና ማዕረ ክንደይ ከባድ ምዃኑ። ስለዚ ኣብ እስጢፋኖስ ዝወርዶ ዝነበረ ኣእማን ማዕረ ክንደይ ከቢድን መሪርን ምዃኑ። እሞ ኸኣ ንዕኡ ንምቕታል፣ ንዕኡ ንምሟት እዩ ዝድርበ ዝነበረ። መንፈሳዊ ብጽሕና ናይ እስጢፋኖስ ርኢ እንተቢልናዮ ግን፣ ኣቦ ዝገብርዎ ኣይፈልጥን እዮም እሞ በደሎም ሕደጎም። ልክዕ እቲ ኣብ ክርስቶስ የሱስ ዝነበረ ሓሳብ፣ እቲ ናይ ክርስቶስ የሱስ ቃል ኣብ መን ኢና ንረኽቦ ማለት እዩ? ኣብ እስጢፋኖስ። ምናልባት ሎሚ ሓደ ሰብ እንዳወቕዓና ኣይኮነን፣ ሓደ ሰብ ብዝገበርናዮ ከማን ኣልዕል ኣቢሉ እንተ ደኣ ተዛሪቡና፣ ማዕረ ክንደይ ንንድር፣ ማዕረ ክንደይ ሕር፣ ማዕረ ክንደይ ከም ንትንስኦ። Can you imagine ኣሕዋተይ? ስለዚ መንፈሳዊ ብጽሕናናስ በዚ ድዩ ዝርዳእ? መንፈሳዊ ብጽሕናስ እዚ ድዩ መልክዕ? ውሽጥናስ እንታይ ይብለና? ብመንፈስ ንዓቢ ኣለና ዲና? ከምቲ ብኣካላት እኮ ንዓቢ ኣለና። ስለዚ ብመንፈሳዊ ነገር ግን ንዓቢ ኣለና። መንፈሳዊ ብጽሕናናስ ከመይ ኣሎ? መንፈሳዊ ርድኢትና ከመይ ኣሎ? ክርስትና ባይዘወይ ምርዳእ እዩ። ካልእ ቋንቋ ክነውፃላ ኣይንኽእል ኢና። ንክርስትና ክንርድኦ እዩ ዝግባኣና። ክርስትና ንርድኦ ከዓ ንመን እዩ? ንክርስቶስ የሱስ ምርዳእ። ክብሪ ንኣምላኽ ይኹን። ካልእ ብዛዕባ ሳኦልን ዳዊትን ክንርኢ ኢና። ንጉስ ሳኦል ከመይ ነበረ? ብፍላይ እቲ መንፈሳዊ ብጽሕና ብጣዕሚ ክገልጸልና ዝኽእል ናይ ንጉስ ሳኦል እዩ። ንጉስ ሳኦል ቅድሚ ምውዳቑ፣ መንፈስ ኣምላኽ ካብኡ ምርሓቑ፣ እግዚኣብሔር ቅድሚ ንዕኡ ምንዓቑ ዝነበሮ ባህርያትን ጠባያትን መንፈሳዊ ብጽሕንኡን ከመይ ነበረ? ብኣምላኽ ንጉስ እስራኤል ንኽኸውን ዝተሓርየ እዩ። እግዚኣብሔር ዝመረጾ፣ ኣእዱግ ክደሊሉ ዝኸደ፣ ንግስና ተሸኪሙ ዝመጸ። ብጣዕሚ እዩ ዝገርመኒ። የእዱግ ክትደሊ ኢልካ ኬድካ፣ የእዱግ ጠፊአናኻ ሃለውለው እንዳበልካ ከለኻ፣ ኖ፣ ንስኻ ደላይ የእዱግ ደይኮንካ ስኒ፣ ንስኻ ንጉስ እስራኤል ኢኻ። እዚ ሽመት እዚ ንዓኻ እዩ ዝግብኣካ። ንስኻ ኣብ ቅድሚ እግዚኣብሔር ተመሪጽካ ኣለኻ። እግዚኣብሔር ንዓኻ ንጉስ እስራኤል ንኽትከውን ሓሪካ ኣሎ። ስለዚ ብእግዚኣብሔር ንጉስ እስራኤል ንኽኸውን ዝተመርጸ እዩ። መንፈስ ኣምላኽ ኣብ ልዕሊኡ ዝፈስስ እዩ። እቲ ናይ ኣምላኽ ሰብ ሳሙኤል ክጽልየሉ ቃል እግዚኣብሔር ክነግሮ ከሎ፣ ንሱ እውን ነቲ ቃል እግዚኣብሔር ኣሚኑ ክኸይድ ከሎ፣ መንፈስ እግዚኣብሔር ኣብኡ ፈሲሱ። መንፈስ እግዚኣብሔር ብምልኣት ኣብኡ ዓሪፉ። መንፈስ እግዚኣብሔር ክህልወካ፣ መንፈስ እግዚኣብሔር ኣባና ክሓድርን ክነብርን ዘኽኣለ እግዚኣብሔር ማዕረ ክንደይ ጽቡቕ ምዃኑ ስሙ ይባረኽ ብሓቂ። እቲ መላእኽቲ ሃረር ኢሎም ዝምነይዎ ኣባና ኣሎ። Which means መንፈስ ቅዱስ ንባዕሉ ስነ ሓደ ካብቶም ኣማልኽቲ፣ ሓደ ካብ ስላሴ እዩ። ንዑ ኣብ ውሽጥና ሒዝናዮ ንሓድር፣ ኣብ ውሽጥና ሒዝናዮ ንነብር። ኣነ ብዝኸድኩዎ መንፈስ እግዚኣብሔር ምሳይ ኣሎ። ኣሜን። ሄለን፣ ኣብ ዝኸድክዮ መንፈስ እግዚኣብሔር ምሳኺ ኣሎ። ኣነ ሓወይ፣ ኣብ ዝኸድካዮ መንፈስ እግዚኣብሔር ምሳኻ ኣሎ። That's why እኮ ዳዊት መንፈስካ ጥራይ ኣትውሰደለይ ኢሉ። መንፈስ እግዚኣብሔር ካባና ብዝኸደሉ ማዕረ ክንደይ ከቢድ ምዃኑ ታሪክ ሳኦል ንሪኦ ስለ ዘለና ማዕረ ክንደይ ከቢድ ምዃኑ ከረድኤና ይኽእል። ካልእ ሰብ ካልእ ልቢ ብጣዕሚ እቲ ንጉስ ሳኦል ካብቲ ዘገረመኒ ነገር ካልእ ልቢ፣ ንእግዚኣብሔር ዝሰምዕ፣ ንእግዚኣብሔር ዝእዘዝ ቅጥቁጥ ልቢ። ካልእ ሰብ፣ ካልእ ሰብ ክብል ከሎ ንሱ ተለዊጡ ማለት ኣይኮነን። ካብቲ ብስጋዊ ኣካይዳ ዝነበሮ ናብ መንፈሳዊ ኣካይዳ። ኣነ ንስኻትኩም ትማሊ ካብ ደቂ ናይ ምእዛዝ ዝነበርና ናብ ምእዛዝ ዘምጻና፣ ቀደም ርሑቓት ዝነበርና ሎሚ ቀረባ ዝገበረና። ኣሜን። ርሑቕ ጥዕትና ኣለና ዶ? ስለዚ ካልእ ሰብ ኢና። ርሑቓት ዝነበርና፣ እነደንግጽ ዝነበርና፣ ሎሚ ገለ እንታይ ኮይንና? ውሉዳት። ኣብቶም ደቂ ዘይምእዛዝ ክንስና ሎሚ ገለ እንታይ ገይርና? ናብ እዙዛን፣ ናብ ውሉዳት። መንፈሱ ኣባና ኣፍሲሱ፣ መንፈሱ ኣባና የሕዲሩ። እዙዝን ትጉህን እሙንን ነይሩ። ስለዚ ኣብ ዝገብሮ ይኹን ኣብ ዝሰርሖ እዙዝ፣ ኣዝዩ ከዓ ትጉህ ነይሩ። እዚ ቅድሚ መንፈስ እግዚኣብሔር ካብኡ ምርሓቑ ማለት እዩ። ቅድሚ ዝስራዕ መስተውዓሊ እውን ነይሩ። ንኣገልጋሊ ኣምላኽ ዘኽብር እውን ነይሩ። ነይሩ ተራሃልዩ መቸም ኩሉ ግዜ ዝሓለፈ ነገር ማለት እዩ። ትሕትና ትዕግስተኛ ዝመልኦ ሰብ እውን ነይሩ። ተባዕን ንኻልኦት ናይ ምሕጋዝ ባህሪ ምሕረተኛ ሰብ ከኣ ነይሩ። ስለዚ ንጉስ ሳኦል እዚ እንተ ደኣ ነይሩ፣ ምናልባት ነዚ ዝብሎ ዘለኹ ኣብ ቀዳማይ ሳሙኤል ኣብ ምዕራፍ 9 ምዕራፍ 11 ክንረኽቦ ንኽእል ኢና። ኣብ ቀዳማይ ሳሙኤል ምዕራፍ 9 ምዕራፍ 11 ነዚ ዝብሎም ዘለኹ ክንረኽቦ ንኽእል ኢና። ስለዚ ማዕረ ክንድዚ ነይሩ ማለት እዩ። መንፈስ እግዚኣብሔር ካብኡ ዝረሓቐላ መዓልቲ ግን ርእይዎ። ሕጂ መንፈሳዊ ብጽሕንኡ ማዕረ ክንድዚ ነይሩ፣ መንፈሳዊ ርድኢቱ እዚ ነይሩ፣ መንፈሳዊ ዕቤቱ ማዕረ ክንድዚ ነይሩ። መንፈስ እግዚኣብሔር ምስ ረሓቖ ግን ህውኽ፣ ዓሻ፣ ኣሳዳዲ፣ ቀናእ፣ ፈራሕ፣ ጸላኢ ኮይኑ። ኣሕዋተይ፣ ንመንፈሳዊ ብጽሕና ዝርድኣና ኣበይ መንፈስ ከም ዘለና ንፈልጥ፣ መንፈስ እግዚኣብሔር ብኸመይ ይጥቀመልናን ይዓየልናን ኣሎ፣ ኩሉ ግዜ ክንጓሕጓሕ ይግብኣና። ቃል እግዚኣብሔር ክዛረብ ከሎ፣ እቲ ስጋ ደቂሱ ኣሎ፣ እቲ መንፈስ ግን ንቑሕ ኣሎ። መንፈስ እግዚኣብሔር ኩሉ ግዜ ንቑሕ እዩ። ኣሜን። ኢየሱስ ክርስቶስ ጎይታ እዩ። ስለዚ ህውኽ ዝኾነሉ ብኸመይ እዩ? እቲ ቀዳማይ ዘውደቖ ዘይምእዛዝ እዩ። ንጉስ ሳኦል ፍልስጤማውያን ይመጹኒ ኣለዉ ኢሉ ስለ ዝፈርሀ፣ እቲ ክገብሮ ዘይግብኦ፣ ንሱ ክፍጽሞ ዘይግብኦ፣ ንዕኡ ዘይተዋህበ ነገር ምግባር እዩ። እዚ ኸኣ እቲ መስዋእቲ ባዕሉ ከሕርር ምጅማር እዩ። እዚ ኸኣ ንኻህን ጥራሕ እዩ ዝግባእ። ስለዚ ንጉስ ሳኦል ናይ ክህንነት ነገር ኣይነበሮን። ንሳሙኤል ኣብ ክንዲ ምጽባይ፣ ንሳሙኤል ኣብ ክንዲ ምጽናሕ፣ መጹኒ ኢሉ ስለ ዝሓሰበ፣ ብህውኽ ነገር ነቲ ንሱ ክገብሮ ዘይግብኦ ነገራት ትእዛዛት እግዚኣብሔር ኣፍሪሱ። ቃል ብቓሉ ነቢይ ሳሙኤል ምስ መጸ፣ "እንታይ ኢኻ ጌርካ? ብጣዕሚ ዓሻ ኢኻ" እያ ትብል እታ ቃል። ስለዚ እቲ ህውኽ ነገራቱ ተሃንዲዱ ምግባሩ ናብ እንታይ ወሲድዎ? ናብ ዕሽነት። እቲ ክገብሮ ዘይግብኦ ነገራት ምፍጻሙ ምግባሩ ማለት እዩ። ካልእ ኣሳዳዲ ነይሩ። ንምንታይ ኣሳዳዲ ነይሩ? ንመን እዩ ዘሳድዶ ነይሩ? ንንጉስ ዳዊት። ብመሰረቱ ምስ ንጉስ ዳዊት ዘራኽቦ ነገር እንታይ እዩ? ንጉስ ሳኦል መንፈስ እግዚኣብሔር ካብኡ ምስ ረሓቐ ብጣዕሚ ይጭነቕ ነይሩ። ካብ እግዚኣብሔር ካብ ንዕኡ ዘሳቕዮ መንፈስ ይወሃቦ ነይሩ። ስለዚ ዳዊት ብመሰንቆን ብመዝሙርን ገይሩ ይቓንየሉ ወይ ከዓ ይዝምረሉ ነይሩ። ኣብቲ ዳዊት ዝዝምረሉ ዝነበረ፣ ኣብቲ ዳዊት ዝቓንየሉ ዝነበረ ከዓ እንታይ ይገብር ነይሩ? እቲ መንፈስ የህድኦ ነይሩ። ነገር ግን እቲ ን40 መዓልትን ን40 ለይትን ንእስራኤል ዘፍረሆም ንድሕሪት ንክትምለሱ ዝገበራ ጎልያድ፣ ነዚ ነገር እዚ ምስ መጸ ዳዊት ንጎልያድ ምስ ሰዓረ፣ ኣንስቲ እስራኤል ወይ ከዓ ኣንስቲ ኢየሩሳሌም ከ እንታይ ክገብራ ጀሚረን? ክደርፋሉ ጀሚረን። ስለዚ ንዳዊት ኣብ ሽግር ዘእትዎ እተን ዝደርፋሉ ዝነበረ። ንዳዊት እልፉ ሂበንኦ፣ ንሳኦል ግን ሽሕ። ስለዚ ቀንዲ ጀሚራ ማለት። ደጊም ንዕኡ እልፉ ካብ ሃብኦ ንዓይ ከዓ ሽሕ ካብ ሃባን ተሪፋቶ ዘላ መንግስቲ ጥራሕ እዩ። ስለዚ ክቐንኣሉ ስለ ዝጀመረ ንዳዊት እንታይ ክገብሮ ጀሚሩ? ከሳጉጎ ጀሚሩ። ስለዚ መንፈሳዊ ብጽሕንኡ ከመይ ነይሩ? መንፈሳዊ ውድቀቱ ኸ ከመይ ኣሎ? ኣብ ዝተፈላለየ ነገራት ብዙሓት ዘሳጉጉና ይኹን ብዙሓት ዝጥርንፉና ናይ ኣምላኽ ሰባት ክንረክብ ንኽእል ኢና። ነገር ግን እቲ ኩሉ ነገር ዝጠርነፈና ክርስቶስ ደኣ እምበር ሰብ ኣይኮነን። ስለዚ ኩሉ ግዜ ፎካስና እንሪኦ ክርስቶስ ጥራሕ ክኸውን ይግባእ። ካልእ ብጣዕሚ እቲ ዕሽነቱ እግዚኣብሔር ንኽንዕቆ፣ ብሓቂ እቲ ናይ ኣምላኽ ሰብ ሳሙኤል እውን እኮ ብጣዕሚ እዩ ዝጽልየሉ፣ ብጣዕሚ እዩ ብዙ ዝጉህን እዩ። እግዚኣብሔር እውን ናይ እንደገና ኣምላኽ ስለ ዝኾነ ዕድል ሂብዎ እዩ። እቲ ንእስራኤል ዘሸገሮም ኣማሌቅ ንዕኡ ንምውጋእ፣ ንዕኡ ጭራሽ ንምጥፋእ እግዚኣብሔር እንታይ ብኣፍ ሳሙኤል ገይሩ ልኢኹ። ንኣማሌቃውያን ጭራሽ ኣጥፍኦም። ንጉስ ሳኦል ሰራዊቱን ኩሉ ነገራቱን ሒዙ ብዝኸደሉ እንታይ ገይሩ? ነቲ ካልእ ኩሉ ነገራት ኣጥፊኡ፣ እተን ስቡሓት ነገራት፣ ኣባጊዕ፣ ከብትን ንእግዚኣብሔር ንመስዋእቲ ኢሉ ሒዝወን መጸ። ብዓብዪ ኸኣ ንኣጋግ ንጉስ ኣማሌቅ ከኣ ብህይወቱ ሒዙ መጺኡ። እግዚኣብሔር ኣጥፍኣዮ ንዝበለካ ክትጥፍኦ ጥራሕ እዩ ዘለካ። እግዚኣብሔር ቅተሎ ንዝበለካ ክትቀትሎ ጥራሕ እዩ ዘለካ። እዚኤን ስቡሓት እየን፣ እዚኤን ጽቡቓት እየን ኢልካ ንእግዚኣብሔር እዚኤን ጽቡቓት እናበልካ ተማኽረሉ ኣብነት የለን። እግዚኣብሔር ምኽሪ ወዲ ሰብ ዝደልየሉ ኣብነት የለን። ስለዚ እቲ ቀዳማይ፣ እቲ ካልኣይ በደል ናይ ሳኦል እንተ ርኢናዮ ኸዓ ንኣማሌቅ ነተን ስቡሓትን ነቲ ንጉስ ኣማሌቅ ኣጋግ ምግዳፉ። ነገር ግን ሳሙኤል ምስ መጸ ንኹሉ እቲ ዝነበረ ዋላ ነቲ ንጉስ ኣጋግ ናይ ኣማሌቅ ከም ዝቐተሎ መጽሓፍ ቅዱስ ይነግረና። ስለዚ መንፈሳዊ ንጽሕናና ሎሚ ኣበይ ኣሎ? መንፈሳዊ ንጽሕናና ከመይ ኣሎ? ኣነ ኣብዚኣ ደው ኢለ ከለኹ ከማን በታ ዝተረድአትኒ ደኣ እምበር ካባኻትኩም ሕሸ ወይ ከዓ ካባኻትኩም በሊጸ ወይ ከዓ መንፈሳዊ ንጽሕናይ ሓፍ ዝበለ ወይ ከዓ ልዕል ዝበለ ስለ ዘይኮነ ስኒ ንኽሰብኽ ወይ ከዓ ቃል ንኸካፍል ዕድል ስለ ዝተዋህበትኒ ኣብዚኣ ቆይመ። ኩሉ ዕድል እንተዝወሃቦ ነይሩ፣ ኩሉ እውን እንተዝረኽቦ ነይሩ፣ ከመይ ዝኣመሰለ ቃል እግዚኣብሔር ከዓ ክሰብኽ ምኽኣለ ነይሩ። ካልእ እንሪኦ ብዛዕባ ሲምሶን። ሲምሶን እግዚኣብሔር ዘቐመጠሉ ሓይሊ ኣብ መን ነይሩ? ኣብ ጸጉሩ። ንደሊላ ምስ ረኸባ ግን፣ ደሊላ ንብዙሕ ነገር ስለ ዝሓተተቶ፣ እቲ ምስጢሩ ንመን ነጊርዋ? ንደሊላ። ውድቀቱ ኸዓ ንሪኦ ማለት እዩ። ስለዚ መንፈሳዊ ብጽሕና ብዝተረድኣና ናብቲ እኹል ሰብኣይ ናብ ልክዕ ብጽሕና ክርስቶስ ኢና ንጽጋዕ ዘለና። ስለዚ ሃዋርያት፣ ነቢያት፣ ወንጌላዊ፣ ጓሶት፣ መምሃራን ኢሉ ሓሙሽተ ኦፊስ ክህበና ከሎ እግዚኣብሔር ንምንታይ? ንምህናጽ ስጋ ክርስቶስ ንምጥቃም። እቲ ዝምዕድ ክምዕድ፣ እቲ ዝግስጽ ክግስጽ፣ እቲ ዝምህር እውን ክምህር። ብመን ግን? ብመሰረት ቃል እግዚኣብሔር። ምንጪ ካበይ? ካብቲ ጉንዱ ዝኾነ ክርስቶስ የሱስ። ስም እግዚኣብሔር ይባረኽ። ንጽሊ ኢና።